شومي يبارخ እግዚአብሔር أما أخلنا هياو يامين زين سملء دي بلاين تاهم كونكم دحري تبلو عماس كنا زقتكم قرب بولو كم دحري دلو أنا أستبزي قويتا باركم يسوس قويتاي እግዚአብሔር ጊዜ ዕድል ሂብናሎም ማዓንቲ ድማ ኣምላኽ ዝተመስገነ ይኹን ኩላትናኹም ንፈልጠሎም ማዓንቲ ልደት ክርስቶስ ዝበዓለሉ እዩ ንሕና ኸ ብምርዳእ ነዚ ነገር እዚ ንዘኻኸረሉ ግዜ እዩ ኣይነብዕሎን ኢና ምክንያቱ ኩሉ ግዜ ንነብሮ ሂወት ስለ ዝኾነ ግናኸ ምክንያት ተጠቒምና ድማ ትክክለኛ ምርዳእ እንታይ ምዃኑ ትክክለኛ ትርጉም እንታይ ምዃኑ ንዘራረበሉን ኣመኽኒና ድማ ንሕጎሰሉ መዓልቲ እዩ እግዚአብሔር መስገን ዝክሮ ከለና ጎይታ ኢየሱስ ክርስቶስ ንዓና ክብዝ ዝገበሮ እግዚአብሔር ኣምላኽና ንዓና ክብዝ ዝተሰውኦ መስዋዕቲ ክንሓስብ ክንዝክር ከለና ውሽጥና ይፍሳሕ ኣምላኽ መስገን ሃሌሉያ ደስ ይብለና ምክንያቱ ሲ ሕስብ ክተብልዎ ከለኹም ሲ እግዚአብሔር ሲ እንታይ ዓይነት መስዋዕቲ ይሰውዩ ንዓይን ንዓኻትኩምን ካብ ትዝነበረ ጸልማት ንኸውፃና እንታይ ገይሩ መጀመርያ ክትርድኦ ኣለካ ከም ሽሙ ክሪስማስ ክትብሎ ከለኻ ናይ ካሪመሎ ወዲ ካሪመለ መስለካ ኸይትካ ካሪመለ በሊዕኻ ከብድኻ ተነፊሕኻ ዶ ትብል ማለት እዩ ኬክ በሊዕኻ ከብድኻ ተነፊሕኻ ዶ ትብል ማለት እዩ እንድሕር ደኣ ብድሕሪኡ ዘሎ መልእኽቲ ከመይ ኢሉ መፂኡ እንድሕር ደኣ ክትርድኦ ጀሚርካ ግን ብሓቂ እግዚኣብሔር ፍቕሩ ዓብ ምዃኑ ክትርዳእ ትጅምር እዚ ንኽርዳእና ስለዚ እንታይ ክንገብር ኢና ጎይታ ኢየሱስ ክርስቶስ ኣብ መብልዕ ማል ንኽውለድ ዝገበሮ ንምንታይ ኣብ ሆቴል ዘይተወለደ ንምንታይ ኣብ ፅቡቕ ቦታ ዘይተወለደ ንምንታይ ኣብኡ ከሎ በቃ ከምዚ ማጂክ ዝብሎ ናይዚ ግዜ እዚ ኣብኡ ከሎ ምፅእ ኢሉ ኢየሱስ ተራእዩ ኣብ ከምዚ ቦታ ከምቲ እስራኤላውያን ዝፅበይዎ ንምንታይ ከምኡ ኮይኑ ዘይመፀ ኢልና ክንሓስብ ዕሙቕ ዝበለ ናይ እግዚኣብሔር ፍቕሪ ዕሙቕ ዝበለ ናይ እግዚኣብሔር ሓሳብ ኣባይና ብኻትኩምን ንርዳእ ይሕግዘና ኣምላኽ መስገን بمتن أملاك زفلتنا بمتن نزل جرز تردأنا يا خا وشتنا نداتحدث يخيد وشتنا سلام من دابز يخيد ما هنياتو منش سلام نامسوس لزخنا سلزي بزعبا خلت منجس خن الزاربينا قليل كم زي كون هرداكم هنياتو كابتناي مبلغ مال كوت عكم دليله لعليه مخانو تمردأناتو تترجم ناتوسي لعليه مخانوسي كنقلص سلازلنا بزعبا خلت منجس خن الزاربينا منجس እግዚአብሔርን መንግስት ሰይጣንን ሕጂ حساب እግዚአብሔር ኣብ አዳምን ሔዋንን ከመይ ከም ዝነበረ ሁላትና ንፈልጥ ኢና ኣብታ መንግስቲ እግዚአብሔር ኣው እግዚአብሔር ጽድቅ ተኺሉ አምላክ ዝተመስገነ ይኹን ብጽድቅ ዝማላለስ ህዝቢ ብጽድቅ ዝማላለስ መንግስቲ ተኺሉ ክነብር حساب እግዚአብሔር ነይሩ እዚ حساب እግዚአብሔር ነይሩ نمدري كان عيا نمدري كن سرحة نكزيابير ندخبرنا دما بسلام كن مالالس عبيت كزيابير ندازنتنا بسلام كن مالالس حتى زي بلو مرقم زي بلو المات زي بلو كونني زي بلو دخام زي بلو هيوت كن نبر زي مدى بكزيابير تجميرا مدري هاللويا حساب كزيابير زيو مدى بكزيابير زيو سليس لاخاتكم እግዚአብሔር ቀድመ ምስራት ዓለም ኩላትና ምንፈልጥ ኣብ ዘፍጥረት የምሽ ሓቀይ ቅድሚኡ እግዚአብሔር ብዛዕባኹም ዝሓስቡ ሓሳብ ፍሉ እዩ ሓሳቡን ምኽሩን ኣባና ካብ ዘላለም ንዘላለም ምስኡ ብሓሳብ ብሓባር ክንነብር እዩ ኣምላኽ ዝተመስገነ ይኹን ኣብ ቤቱ ክንነብር ሰላም ኣብ ዘለዎ ቤት ዕረፍት ኣብ ዘለዎ ቤት ፍቕሪ ኣብ ዘለዎ ቤት ብሓጎስ ክንነብር እዩ ነይሩ እዩ ሓሳቡ ሕጂውን ከምኡ እዩ ተኾነ ኣዳምን ሔዋንን ዝገበርዎ ነገር ኩላትና ንፈልጦ ኢና እዚ ክኸውን ዝኸኣለ እቲ እግዚአብሔር መንግስቲ ንብሎ ደለና እቲ ካልእ መንግስቲ ንሱ ከዓ ሰይጣን ክሩቤል ቀንዲ መራሒ ዝነበረ أبناء እግዚአብሔር መንግስቲ ክሩቤል ተባሂሉ ዝጽዋዕ ዝነበረ ኣዛዚ በቃ አለት ዝለዓለ ሓላፊ ዝነበረ ክዕምጽ ደልዩ ኣነውን ዘይስገደለይ ንኽንደይ ይእሚኑ ሲሶ መላእኽቲ ይእሚኑ
እቶም ካልኦት ሰዓበይ ነይሮም ኮኑ ኣኸፂዎ ሓስብ ከለኹ ገርመኒ ግን ሲሶ መላእኽቲ እንታይ ገይሩ ኣነ እውን ክስገደለይ ግባኣኒ እዩ ኢሉ ብውሽጢ ዓሚፁ እቲ ንእግዚኣብሔር ዝግባእ ክብሪ ንእግዚኣብሔር ዝኸውን ነገር ንገዛእ ርእሱ ደልይዎ ኣብዚኣ እምበኣር እታ ካሊእ መንግስቲ ትጅመር ደላ እዚ ምስ ኮነ እግዚኣብሔር ድማ በዚ ነገር ዝመፆ ስለ ዘይፈቱ ናብ ምድሪ እንታይ ገይርዎ ፃሕ ኣቢልዎ ሕጂ እቲ ኣብ ምድሪ ዝተደርበየ ፀላኢ ካልኣይ መንግስቲ ንብሎ ኣለና ካልኣይ መንግስቲ ሕጂ ተደርበየ እዩ ግን ኣቃሊልኩም ከይትርእይዎ መንግስቲ እዩ ገዛእ ርእሱ ዝኸኣለ መንግስቲ ቀሊል ኣይኮነን እግዚኣብሔር ጥራይ ደው ከብሎ ዝኽእል እግዚኣብሔር ጥራይ ደው ከብሎ ዝኽእል እምበር መንግስቲ እዩ ገዛእ ርእሱ ዝኸኣለ ሲሶ መላእኽቲ ዝወደቑ ምስኡ ዘለውዎ ንዓለም ክሕምስ ዝኽእል ነቲ ብርቱዕ ዝበሃል ሰብ ኣብ ዓለም ከውድቕ ዝኽእል ብሓጢኣት ክሓማስስ ዝኽእል ብሞት ክቐፅዕ ዝኽእል ዞርሞ ሞርሞ ክገብር ዝኽእል ካብኡ ዝሓለፈ ድሞ ረይምባር ማዕርክ እንደ መንግስቱ ምዃኑ ንዘለዓለም ኣብ ሲኦል ምስኡ ከንብር ዝኽእል መንግስቲ እዩ ስለዚ ኣቕሊልና ኣይንሪኦን ኢና ብጎይታ ጥራይና ኣቕሊልና ንሪኦ እምበር ከም መንግስቲ ክንሪኦ ከለና ቀሊል መንግስቲ ኣይኮነን ምክንያቱ ንዘለዓለም ናይ ዘለዓለም ቦታ ኣለዎ ዕረፍቲ ይኮነን እምበር ቦታ ዕረፍቲ ይኮነን እምበር ናይ ዘለዓለም መንግስቲ ኣላቶ ሕጂ ኣብዚ እሱ እንታይ እዩ ስቲል እቲ ኣብ ሰማይ ከሎ ዝደልዮ ዝነበረ ምኽሪ ክሳብ ሕጂ ደው ኣይበለን እታ ኣብ ሰማይ ከሎ ዝደልያ ዝነበረ ክብሪ እታ ኣብ ሰማይ ከሎ ዝደልያ ዝነበረ ሽም እታ ኣብ ሰማይ ከሎ ዝደልያ ዝነበረት ፖዚሽን ክሳብ ሕጂ ኣቋሪፃ ድያ ባር ክጅምራ ከሎ መን ጀሚርዋ ኣብቶም ምኽሪ እግዚኣብሔር ዘለዎም ኣብቶም ሓሳብ እግዚኣብሔር ዘለዎም ኣብቶም ፃዊዒት ዘለዎም ኣብቶም መጀመርታ ናይ እግዚኣብሔር መንግስቲ ኣብዚ ምድሪ ክተኽሉ ዝተፀውዑ ኣዳምን ሔዋን ኣብኣቶም እንታይ ገይርዎ ማለት እዩ ስለዚ ማስተር ፕላን ሒዙ ፀኒሑ ማስተር ፕላን ሒዙ ፀኒሑ ብኸመይ መገዲ ነዚኦም ክብሪ ዘለዎም ምክንያቱ ክብርቲ ይፈልጦ እዩ ንሱ እቲ ክብርቲ ንሱ ይፈልጦ እዩ ስለዚ ነዞም ኣብዚ ናይ እግዚኣብሔር ፃውዒት ዘለዎም ናይ እግዚኣብሔር ክብሪ ዘለዎም ብናይ እግዚኣብሔር ምኽሪ ዝተፀውዑ ሰባት ከመይ ገይረ ናብታ ናተይ መንግስቲ ስቲል እቲ ሓሳብኩም እዩ ደሎ ወዲቑ እዩ እምበር ሓሳቡ ስቲል ከመይ ገይረና ምክንያቱ ሲሶ መላእኽቲ እንድሕር የእሚኑ come on guys we have to take him seriously ኣቕሊልና ተሪእናዮ ወዲቱ ንስሕቶ ኣለላ ማለት ሕጂ ብክልተ ነገር ክትሪኦ ደሊ ኣቕሊልኩም ክትሪእዎ ይደልኒ ግን ብጎይታ ዓይን ተሪእናኻ ቀሊል እዩ ከምኡ ክንብል ከለና ግን ስቕ ኢልና ሓጢኣት ንገብር ፀላም ሌና ንማስ ተኮይና ግን እዚ እዚዩ ትፅቡቕ ዘይኮነ ኣቕሊልካ ግን ካብቲ ኣብ ዓለም ደሎ እቲ ምስ መን ደሎ ይሕይል ምሳይ ደሎ ምሳና ደሎ ይሕይል ወዲቱ ናይ ንስሕተት ኢና ብጎይታ ብየሱስ ክርስቶስ ናይ ዘላለም ወረስቲ ኮይና ኢና ኩሉ ነገር ክንዝርዝሮ ኢና ማለት ሕጂ ግን እንታይ ኢና ንገብር ደና ሎማዓንቲ ልደት ስለ ዝኾነ እታ ልደት ትርጉማ እንታይ ምዃና ክንገልፅ ኣለና ኣምላኽ ዝተመስገነ ይኹን የሱስ ጎይታይ ስለዚ ድማ ልብና ሓጎስ ተመሊእ ክወፅእ ኣሜን ዶ ከምዚ ዲ እግዚኣብሔር ገይረለይ ከምዚ ዲ ምኽሪ እግዚኣብሔር ኣባይ ከምዚ ዲ ሓሳብ እግዚኣብሔር ኣባይ ኢልና ልብና ክፍሳሕ እዩ ኣምላኽ ዝተመስገነ ይኹን ሎማዓንቲ ድማ ሽግር ዘለኩም ነገር ወዲቑ ክትሪእዎ ኢኹም ሎማዓንቲ ፀልማት ዝኾነ ነገር ኣብ ጎኒ በዚ ዝሓልፍ ደለ ወዲቕ ክሪኦ ምክንያቱ እቲ ብርሃን ዝኾነ ጎይታ ማእኸልና ህያው ስለ ዝኾነ እቲ ብርሃንካ ከድምቕ ኢሉ ኣብ መብልዕ ማል ዝተወልደ የሱስ ህያው ስለ ዝኾነ ሃሌሉያ ስለዚ ዛንታ ይኮና ንገብር ደለና እግዚኣብሔር ስርሑ ይሰርሕ ኣሜን ዶ ኣብ ልብና ሎማዓንቲ ዝሰርሖ ነገር ኣሎ ኣብ ውሽጥና ዝሰርሖ ነገር ኣሎ እግዚአብሔር ይባርክ ስለዚ ንኣዳምን ሔዋንን ኣስሒትዎም ታናቱ ኢኻ ኣመሉ ከዓ ኣመሉ ኣሉ እኳ ከየበሲ ከምኡ ከይትኾኑ መን ከምኡ ክኸውን ደሊ ነይሩ ሲጀመር ከምኡ ክኸውን ዝደለየ መን እዩ እታ ዘንበልብላ ባንዴራ ከዓ ንሳ ከምኡ ከይትኾኑ ኢሉ እዩ ኢሉ ኣውዲቕዎ ማለት የሱስ ጎይታ እዩ
زلعلنا غويتا شو يبارخ زلعلنا غويتا شو يبارخ نسوا ما أخلنا هياو يمين أما بالعمال التولده نسوا ما أخلنا هياو يملخ استمسكن يخون معناته سي أحد جنان أحد جنان أنتنا إيه رأي له دي زيا أو صاروا وا إيه إيشا أبروز قلي كونت نده أبروز قلي تجازت نقد شوا praise God أجي يا أبير إذا نجار إذا مستبلا شوى حد جنا يفتوى رأي وانبار نجار مستبلا شوى سي حد جنا يفتوى شو أبير بأجندة تبجس the minute that happened oh my goodness بتفقروا سيب لكم الله ما عرف عندي حيال مخانسي دك شو نجار مستبلا شوى سي سبت حتى زغن نجار تبلا شو أيا بعلقة I don't care ويتخوري ويقالوا خين كاتقن مش كن رأي أبير شو أدمن هوانا حدا نجربتنا إكزيابير مخرج مستبلا شوسي بأجندة تلعيلو ببلان تلعيلو زفت رسالة عصر تحمشته طيب لنا أو عصر 4 جميرهم ببيع شو إكزيابير أملاخ نتتمن إذا سلز جبركها كاب كله إنسان أراويت مرورن رقم كون بخاب دخات كيد كل زبن هوت كادما مريت كتبلع إخا إلوا تحمشته أمونغو خان أمونغو زاسبيتن أمونغو زرخان أمونغو زرعان كا تلقي تكل الله نسور إسخا كتفلق إيو رأيني يسوس كريستوس أبي رأيت مدبو رأيت مخرو أنت نقدر تبالا شيء سق حبلن كنا رايدو ويك زيابير أملاخ بقص بتبقى أنت يمتي بمخرمت بمدب ما عارف ندي بالبال زبل فقري خمزلو ما عارف ندي هل زبل فقري خمزلو سريعهم الله مش كتبت نود خاطر حنا خلا خود خدلو خلو شعو تعايب وشعو زمت شعو زلكا نعمرو بريلانسي إيه تتقوم ولا سي علم تايم قبل كام غير كامات ولادنا هو دق قبل كل شعو نريو نطفت ويكا كندحنا لنا نقبرو تاشو موسي فتراسي حقي everyday life نتقوم ولا سما عرخ ندي متلوتنا لك ما اكزيبر دما شعو ما رايد اوي ነገር ትባላሾላ ኢሉ ሓደገና አባ ሁሉን ኢየሱስ እትዩ ታይሉ ኣብ መንጎኻን ንሱ ርእስኻ ክጭፍልቕ እዩ ንስኻ ድማ ተኾኑ እንታይ ትነብር ኢኻ ሕጂ እንታይና ንርኢ ዘለና ጸላኢ ኣብዚኣ ልክዕ ከምዚኣ ኢሉ ምስ ተዛረበ ጸላኢ ሓንቲ ነገር ዘይደቀሰቶ ነገር ትላ እዛ ዘረባ እዚኣ ኣብታ እግዚኣብሔር ተዛረቦ ዘረባ ዘይደቀሰቶ ነገር ተላ እዛ ዘረባ 15 ንሱ ርእስኻ ክትጭፍልቕ ብዛዕባ መን ዝዛረብ ከም ዘሎ he knows ቀሊል ከይመስለኩም መንግስቲ ዝኣክል ዝሓዘ ሰብ እዩ ሲሶ መላእኽቲ ለኪሙ ዝወረደ ሰብ እዩ ዝወደቐ መላእኽ እዩ ኣብዛ ሰዓት እዚኣ እምበር ክመፀካ ይኸርክበካ ገና ንህዝበይ ከድሕን እየ ይብል ከም ዘሎ ተረዲእዎ እግዚአብሔር ዓማፂ ይኮነን ግን ብሕጊ ብትክክለኛ ስርዓት ሕጊ መንፈሳዊ ሕጊ ግን ህዝቡ ከድሕን ከም ዘለዎ ለዛ ሕጂ ወዲቓ ደላ መንግስቲ ከተስኣ ከም ዘለዎ ግን ራይዶ ወይ እንታይ ገይሩ ምኽሪ ባረኽ ትነምልኹ ኣምላኽ ሓያላ ማዕርኽ እንደዚ ሓያል ኣምላኽ ብምኽሩ ጽኑዕ ብፍቕሩ ጽኑዕ ብመደቡ ጽኑዕ ኣምላኽ እዩ ስለዚ
أبزي كم زرع أنا يو أبزي فترة رايد أو إكزيابير ببلان بيمج أدام كم زغير خاوة دقن بار كالاي أدام خالاي زمت أدام جن ويلها خالاي أدام جن ويلها يزولو دلو دوك تبلاي تخليها أدام يس خالاي أدام جن كومو أي كونني سخاخ ترخا خبول زيت خل سخاخ تحزو زيت خل إيو إيلو تاجيرو مالتيو رأسها خج أكايلو يتشافل غدو تشافلي غي آمين دو تشافلي غدو قويتا أفتحت قار رقيت غدو سلامكم بار بزح آمين دو حاجوسكم بزح آمين دو عرفت زلكم هزبيكم آمين دو مخنياتو كسيابير سلزي حدا جنا هون يهون دا أمبر حجي سيطان ليتن معالتن كسر حاز جمر نجرت الله أنت هيا مبارك أبشع جميرو منقص مسفح حبزم قبل جميرو منقص خسفح جميرو مهنياتو he knows one day እግዚአብሔር አምላክ ተተዛረባ ዘራው ከም ዝፍጽም ታባዙ ለድ ርእስኻ ከቅጥቀካ ይኹም ዝበሎ ይፈልጥ ስለዚ እዚኣ ከይትመጾ ተጓይ ይስርሑ እምበር ለይትን መዓልትን እምበር ዘይድቅስ ኩሉ ግዜ ኣብ ምጥፋእ ኣብ ምጽናት መርገም ኣብ ልዕሊ መርገም ድኽነት ኣብ ልዕሊ ድኽነት ስቃይ ኣብ ልዕሊ ስቃይ ሕማም ኣብ ልዕሊ ሕማም እንዳገበር ንሰብ ዘሳቂ ሕጂ ተረዲእና ኣሎ ምክንያቱ እንታይ ዝገብር ደሎ ይጓየይ ደሎ መንግስቱ ከስፍሕ እዩ ዝጓየይ ደሎ ይትርስዑ ሲሶ መላእክቲ ሒዙ ዝወረደ መንግስቲ ናቱ ዘለዎ መንግስቱ ከዓ ንዘለዓለም ትነብር መንግስቲ እያ ወዚ ናይ ዘለዓለም መንግስቲ ምዃና ኣቕሊልና ክንሪኦ ይብልና ንዘለዓለም ትነብር መንግስቲ ላቶ ናይ ዕረፍቲ ዳ ኣይኮነትን እምበር ንዘለዓለም ትነብር መንግስቲ ላቶ ሕጂ ውድድር እዩ ደሎ እንታይ ዝገብር ደሎ እምበር ሓንሳብ እታ ስልጣን ረኺብዋ እዩ ሕጂ እግዚኣብሔር ካልእ መገዲ ይኽደልና ምድሪ ጽድቂ ዝተኽለሉ መንግስቲ ዝተኽለሉ መገዲ ከምቲ ተነቢዎ ደሎ እስኻ ጭፍልቕ እዩ ዝበሎ መላእክት ብነቢያታት እንዳገበረ እንዳተዛረበ ብዙሕ መገዲ ጎይታ ኢየሱስ ክርስቶስ እንዳተገለጸ መጽዮ ብዘመናት ግን እዚ ነገር እዚ ብምልኣት እግዚአብሔር ሙሉእ ዝተቆጣጠሩ ዝሓዘ ነገር የን ምክንያቱ ሰይጣን እንታይ ገይርዋ እዩ ተቆጣጢርዋ እዩ እታ እግዚአብሔር ብኣዳምን ሔዋን ገይሩ ክሰርሓ ዝነበረ ነገር እንታይ ገይርዋ እዩ ተቆጣጢርዋ እዩ ንምድሪ ብሓጢኣት ምድሪ ብጥፍኣት መርገም ብሕማም ብኩሉ ነገር ተቆጣጠር ስለዚ ኣብ ምንታይ እዩ ሓይሉ ጸላኢ እንድሕዳ ኢልና ኩሉ ግዜ መንግስቱ ኣብ ምስፋሕ ብጣዕሚ ድማ ሰሪሕሉ ንብዙሕ ዘመን ድማ ሰሪሕሉ ቅድሚ ትእዛዛት ምምፅኡ እንደይ ነገር ትእዛዛት ብሙሴ ምስ መፀ ሽዑውን መን ክገብሮ ንሕጊ መን እግዚኣብሔር ከኽብር መን እግዚኣብሔር ከሕጉስ ምክንያቱ ጸላኢ እንታይ ገይርዎ ዓድዒቱ ሒዝዎ ኣሎ እቲ ስልጣን መንጢልዎ ካብ ኣዳምን ሔዋንን ንምድሪ ዕየይዋ ስርሕዋ ዝተባሃለ ነገር ንሱ ከዓያን ክሰርሓን ጀሚሩ ብምንታይ ብሓጢኣት ብምንታይ ብሕማም ብምንታይ ብመርገም ብምንታይ ብስቃይ ኩሉ ዓይነት ሰብ ዝሓልፉ ዓይነት መከራ ሕሰብዎ እዚ ኩሉ መን እዩ ባጀት ጠላዒ ሃሌሉያ ሽሙ ይባረኽ ስለዚ ድማ እግዚአብሔር ኣምላኽ ወዱ ብምልኣኽ ንዓና ንኸድሕን መደብ ሓንፂፁ ኣስተመስገን ይኹን ዓረኽ እንደዚ እምበኣር ኣምላኽ ኣባና ደለዎ ኣባና ደለዎ ምኽሪ ኣባና ደለዎ ሓሳብ ዓረኽ እንደዚ ይሓያል ስለዚ እምበኣር መንግስቲ እግዚኣብሔር ብሓይሊ መታን ከይትሰርሕ እንታይ ዝገብር ነይሩ መሲልኩም ብሓይሊ ጸላኢ ይሰርሕ ነይሩ
እግዚአብሔር ቀስ እንዳበለ ጽድቅ እንዳዘረ መታን ከይሲ በኃይሊ እሱ 4-5 ዕጽፍ ናይ እግዚአብሔር እንዳሰርሐ ይሄድ ነይሩ ስለዚህ መንግስት እግዚአብሔር ነጽ ያለ አሜን አባይና ባኻትኩም አላ መንግስት እግዚአብሔር ቆምዲም ተአምኑ ቆምዲም ተቀበልዎ ዛ መንግስት እዚኣ ግን ዘይ ዋጋ መኽፈል እዛ መንግስት እዚኣ ግን ክንደይ ደም እዛ መንግስት እዚኣ ግን ዘይ ዋጋ ተኸፊሉ ንምንታይ እንድሕዳ ኢልኩም ካብ ክንዲዚ ዝኣክል ንምድር ዝተቆጣፀረ ሓይሊ ፀላኢ ክትወፅእ ማለት ናይ ግድን ብዙሕ ዋጋ ክድልየ ምድሪ ተባላሽያ ኸላ ምድሪ ዓንያ ኸላ ሰብ ናብ ጥፍኣት ከውሕጅ እንዳወሓዘ ሰብ ናብ ሲኦል ከውሕጅ እንዳወሓዘ ሰብ ናብ ጥፍኣት ናብ ናይ ዘላለም ጥፍኣት ከውሕጅ እንዳወሓዘ እዚ ህዝቢ ዝብጀዎ እምበኣር ነዚ ወለዶ ዝብጀዎ እምበኣር ናይ ግድን ኣድላይ ምዃኑ ስለ ዝፈለጠ እግዚአብሔር ህዝቡ ንምድሓን እንከወዱ በኹር ወዱ እንከወዱ ንዓይና ዓኻትኩም ተኸገብር ፈትዩ መስዋዕት ገይሩ ከቕርብ ፈትዩ ምክንያቱ ወላ ሕጊ ምስ ወፀውን ሕጊ ምስ መፀውን ሕጉን ከድሕነና ክኢሉ ድዩ ዓቢት ትገብረ እንተና ኣሽቱ ግን ቀርቀባቢ ሕጊ ከዓ መሊሱ ግበር እዩ ዝብለካ ንሱ ከዓ ይኸሰካ ስለዚ እዚ እውን ክኸይድ ከም ዘይክእል እግዚአብሔር ሪእሞ እግዚአብሔር ሲ ብጣዕሚ ዝገርመኒ ሲ እቲ ሕጋጋት ኣቐሚጡስ ግን እቲ ሕጋጋት ክንገብሮ ከም ዘይከኣልና ምስ ፈለጠ ድማ ደንጊፁ ክንገብሮ ከም ዘይከኣልና ምስ ፈለጠ እንታይ ገይሩ ደንጊፁ ኣይትስረቕ ትገብራ እሞ ኣይትዘሙት መፃ ኣይትሓሱ ትሓልፋ እሞ ንብረት ብፃይካ ኣይትመነፍ መፃ ቁፅሪ ዘይብሉ ካብ ዝኩሉ ትሽዓተ ወዲእኻ ተመስገን ክትብል ከለኻ ከዓ ቤት መፅያ ሓፈጠቕ ትብላ ወላ ሓደ ሰብ ክገብሮ ከም ዘይክእል እንታይ ገይሩ ፍፅሞ ከም ዘይከኣለ ምስ ፈለጠ ደንገፀ እሞ ንወዲ የሱስ ክርስቶስ እንታይ ገይርልና ሕጂ የሱስ ክርስቶስ ክመፅእ ከሎ ብጣዕሚ ጥንቃቐ ዘድልዮ ምምፃእ ክኸውን ዘለዎ ምክንያቱ ብሕጊ ንምድሪ ዝቆፃፀራ ዘሎ መን እዩ ሰይጣን እዩ ኩሉ መሰል ዘለዎ መን እዩ ሰይጣን እዩ ስለዚ ጎይታ ክመፅእ ተኾይኑ ነዚ ነገር እዚ ነዚ መገዲ እዚ ተኸቲሉ ከም ሰባና ሰብ ኮይኑ ክመፅእ ኣለዎ ንሕልና ክንመፁ ኢና ከማና ድማ ብኩሉ ሓጢኣት ተፈቲኑ ክሓልፍ ምክንያቱ ነቲ ኣዳም ነቲ ቀዳማይ ኣዳም ዝወደቀ እንተኸገብሮ ኣለዎ ማለት እዩ እዚ ካልኣይ ኣዳም ብኩሉ ተፈቲኑ ዝሓለፈ ክኸውን ኣለዎ ሽዑ ሙሉእ እንታይ ይገብር ስልጣን ይቕበል ሃሌሉያ ኣታ እዚ እግዚኣብሔር ኣታ ክንደይ ክጥዕም እዩ እዚ ጎይታ እዚ ኣታ ክንደይ ደስ ክብል እዩ ሽሙ ይባረኽ ስለዚ እምበር ጎይታ የሱስ ክርስቶስ ከምዚ ደቅና ክገብርዎ ፀንሑ ማርያም ተዛሪብዋ መልኣኽ ተዛሪብዋ እንታይ ኢላ ማቴ እግዚአብሔር ሓደ ነገር ክዛረብኩም ኣሚን ኢልኩም ኣብ ማትስ ኣይትእተው ኣብ ፊዚክስ ኣይትእተው እግዚአብሔር ከምዚ ክገብረልካ ይኽብለካ ከሎ ከም ዘለዎ ተቐበል ማርያም ሲ ከመይ ኢሉ ክኸውን ግን ኣሚን ኢላ ጀመራ ሓሳባ ዝመፃ ግን ከመይ ኢሉ ክኸውን ኣነሲ ሰብኣይ ከይፈለጥኩሲ እዚ ካብ ሰይጣን እዩ በኢየሱስም ክኾንሖ ኣለኹ ኢላ ማለት ኮይ ንሕና ንገብረ ዓይነት ልምምድ ነይራታ ነይረት ኮንሽዕሲ
ኢየሱስ ምኮን ሕሉ ኺላ ተዋግኦቶ ነቲ ሓሳብ ፍሉይ ሓሳብ ኮይኑ እግዚኣብሔር ፍሉይ ነገር ኣብ ሂወትካ ክገብር ከሎ ኣሜን በል ኣሜን ዶ ፍሉይ ሓሳብ እግዚኣብሔር ኣብ ሂወትካ ከምፅእ ከሎ ኣሜን በል ንስኻ ተለማመድካዮ ወይ ኣነ ዳ እሞ ደሓንየን 35 ደሞ ሰመፅ ይኣኽለኒ ኢልካ ኮፍ ኣይትብል እግዚኣብሔር ንሕዳ ክተገረካ ደልዩ ነው ይገይሩ ዓቕሚ ዘይብለይ ኣይትበል እግዚኣብሔር ከሳገረካ ክደሎ ከሎ እግዚኣብሔር ናብ ሓድሽ መንፈሳዊ ምልእማድ ከእትወካ ከሎ ኣሜን በላ ሕቶ ኣይትፍጠር እግዚአብሔር ሰላም ኣብ ሂወትካ ክብዝሕ ከሎ ሕቶ ይትፍጠረሉ እንታይ ኮ ስብር ዝግብኦ ብዙሕ ነገር ክስበር ዝግብኦ ነገር ኣሎ ሕጂ እንታይ ኢና ክንገብር ዘለና ሓድሽ ነገር እግዚኣብሔር ኣብ ሂወትና ከምፅእ ከሎ ሰሚዕና ዘይንፈልጥ ምልምማድ ከምፅእ ከሎ ኣሜን ኢልካ ትባል ንእግዚኣብሔር ግደፈሉ እቲ ናይ ሃይማኖት ኣተሓሳስባ እንታይ ክንገብሮ ኣለና ክንድርብዮ ኣለና ምክንያቱ ማርያም ድሓበየቶ ኣተሓሳስባ እንታይ ትገብር ፕራክቲስ ትገብር ኣለና ኣነ ብዝፈልጦ ንእግዚኣብሔር ከኽብር ኢለ እዚ ኩሉ መስዋዕት ሰውየሲ እዚ ፍቓድ ኣምላኽ ኣይኮነን ክትብል ብሉ መሰል ነይርዋ ምክንያቱ ምስቲ ሳትፈልጦ ነገር ኣይከይድ እግዚአብሔር እምበኣር ክንደይ ነገር ኣብ ልብኹም ዝዛረበኩም ናይ ሰይጣን ኢልኩም ደው ተብልዎ ሽዑ ምሕላፍ ምስ ኣበየኩም ኣብ እግዚአብሔር ከይድኩም ትበኺሉኹን ነገራት ክንደዩ ልብ በል ህዝቢ እግዚአብሔር ቀሊል ኣይኮነን ኣብ ውሽጢኻ ደሎ ምድሪ ዝገዝእ ኣብ ውሽጢኻ ደሎ ሰባት ዘድሕን ጸጋይ ኣብ ውሽጢኻ ደሎ እንደ ጊዜ እግዚአብሔር ከይትካ ቃል ኣምላኽ ተዛረቦ ኢልና ዋላ ምክንያት ክሳብ ዝኾነና ወይ እውን ምክንያት ኣምፂና ፈልጦ ዘይንፈልጦን ምስ ታሪኽ ኣውደሎ ታሕትና ከምዚ ደልያ ከምንድዩ ከምዚ ደልያ ከምዚ እንዳበልና ጥውይውይ ንብሎ ነገራት ክንደዩ ማዕረኽ እንደይና ከም ማርያም ተኣዚዝና እሺ ይኹነለይ ዶምባር እግዚአብሔር ይዛረበና ኣሎ እግዚአብሔር ዝተዛረበና ነገር ኣሜን ኢልና ክንቅበሎ ኣለና ምክንያቱ ፍቃድ እግዚአብሔር ዝኾነ ነገር ጥራይ ሂወትና ዝመጽእ ምክንያቱ ንሕና ናይ እግዚአብሔር ሓሳብ እግዚአብሔር ዘለና ቤት መቅደስ ኣምላኽ ስለ ዝኾንና ኣተናባና ዝመጽእ እንታይ እዩ ምኽሪ እግዚአብሔር ዘለዎ ጥራይ እዩ ሓሳብ እግዚአብሔር ዘለዎ ጥራይ ናባኻ ዝመጽእ ምክንያቱ ኣምላኽ ዝተመስገነ ይኹን ብጎይታ ስለ ዝደሓና ዕርቡን መንፈስ ቅዱስ ድማ ኣብ ልብና ስለ ዘሎ ስለዚ ከምኡና እምን ድሕር ዳ ኮይና ናባና ዝመጽእ ካብ መንፈስ ቅዱስ ዝኾነ ነገር ጥራይ እግዚአብሔር ይባረኽ ኣነ ናይ ጎይታ የስ ክበሉ ናባይ ዝመጽእ ሓሳብ ድማ ናይ ጎይታ እዩ ሕጂ ክብለኩም ከለኹ ስቲል ኮርስ ሓሳብ በዝመጽእ ኣሉ ናይ ጸላኢ ተፈላለየ ነገር ሓሳብ ዝመጽእ ኩሉ ይኩን ካንተ እንግድ ሓሳበይ ግን ተረዲእኩም ኣሎ ምሽ እግዚአብሔር ዝተዛረበና ግበሮ በሎ ዝበለና ብዝርዳእና መገዲ ወይ ከዓ ኣክሽን ክንወስዶ ዝግባና ወይ ከዓ ክነቋርጦ ዝግባና ቆርጦ ዝበለና ዘይነቋርጦ ነገር እንድሕር ኮይና ኣይኮነን እግዚአብሔር ክውለድ ዝደለየ ነገር ኣብ ሂወትና ክውለድ እንድሕር ኮይና ክንገብር ኣለና ኣሜን ክንብል ኣለና ጎይታ ክውለድ እንድሕር ኮይኑ ማርያም ተኽትብል ነይርዋ ወላ ከቢድ ይኹን ጎይታ ዝበልካዮ ኣሜን ክትብል ነይሩ ሎሚ ጽድቂ ኣብ ሂወትኩም ክውለድ ትደልዩ ኣለኹም እግዚአብሔር ግበርዎ ዝበለኩም ከቢድ ነገር ኣሜን ኢልኩም ተቐበሉ ሎሚ በረኸት ኣብ ሂወትኩም ክልቃቕ ትደልዩ ኣለኹም ሎሚ መንግስቲ ኣምላኽ ኣብ ምድሪ ዝተማቕርዋ ትደልዩ ኣለኹም እዚ ነገር መንግስቲ ኣምላኽ ኣብ ልብኹም ክውለድ ኣብ ናብራኹም ክውለድ ትደልዩ ኣለኹም ከቢድ ዝበሃል ነገር ኣሜን ኢልኩም ጎይታ ተቐበልዎ ልክዕ እግዚአብሔር ዝበለኩም ኣሜን ኢልኩም ክሰምዑ ከለኹም ክውለድ እዩ ጎይታ ክውለድ ዝደልዮ ኣብ ልብኹም ክውለድ እዩ ክውለድ ተኮይኑ ግን ኣሜን ክንብል ኣለና ምስ ባህሪና ዘይከይድ ነገር ጎይታ ክእዝዘና ከሎ ምስ ኣካይዳና ዘይከይድ ነገር ክእዝዘና ከሎ ክሓተና ከሎ ጎይታ ዘፍቀረኒ ተሎ እንታይ ግበር ኢሉ ትእዛዘይ ይሓሉ ይፈጽም ስለዚ ኣብቲ ንእግዚአብሔር ትእዛዝ ምፍጻም ኣብይ ደሎ ምስጢር ክርስትና ክንደይና ኤቭሪ ዴይ ንእግዚአብሔር ንእዘዞ ክንደይና ኤቭሪ ዴይ ኩሉ ነገር ሻትዳውን ጌር ወይስ ተዛሪብና ጥራይና ንኸይድ ማዕረኽ እንደይና ኣባጊዐይ ድምፀይ ሰማዕኒ ዝብልካ ማዕረኽ እንደይና ንእግዚአብሔር ንእዘዞ እግዚአብሔር ምዛ
نبزول حق زمرحنا من ديو مرحنا تخوينو خنزز دي بلانيو كنزز تخوينا أزنا خسمع يبلون ديو إزنا خسمع تخوينو خل نجار شادون غيرنا تصني لنا خسمع لنا ولا سكن زارب لنا هذا سمنا تزارب خلو يسقي له زارب سمتاي تبلوه ده تزارب خلو هذا سمسقي له زارب سمتاي بال هتف ها ها لفلافي لف تدخلوا تميخو ويتا كندينا صينا بقى ويتا تمسك يبارك كمز جبر ليلنا امين يلا نخير كندينا لفلافيت كلهم نقولهم شيموسي كلهم على الخمر كلهم كم يزقوا رجوا خدها كن أي كلهم سخوسيت كيال ريهم بارحوتي لفتينا مالت لفيفنا تني لنا دحرا زين سم ويتا خبل الناس دلينا قال تني زي سمع دحرا خوينا እግዚአብሔር ዛረበና ይሰማዕኒና እግዚአብሔር ካ ሁሉ ጊዜ ካ አንደ ናብርሽያን ደው ናአዝየብ ኪት ብጽሕያ ዳፍቱ ኬትካ ድብልዓ መዓ ሆቴ ድምጽ ምስማዕ ንለማመድ ምክንያቱ እግዚአብሔር አምላኽ አቦና ድንርክብ ደቅናስ ኸንደ ንዛረብ ባሪ ታተሪ ተዛሪባና ዓለይ ፀበን ወላ በት አማቲ አጽበካምሽ ወሚኻ እግዚአብሔር ዓقل ፀቦ ንሕና ዘይ ንዛረብ ኮይና ተዘርባ ቢልና ኢልና ንኸይና ሕዳ ኮይና ደይ ሰምዕተ ኮይና እግዚአብሔር ይሓዝን እዩ እግዚአብሔር በኃጢአት ምግባርና ጥራይ ኮን ደሓዝን እንታይ ዳ ድምፁ ብዘይ ምስማዕና እውን ይሓዝን እዩ ምክንያቱ ብዙሕ ነገር ክታልያን ናዝግብኦ ዝግባእና መገዲ ዝመርሓና መን እዩ ምንጭና መን እዩ ምንጭና እግዚአብሔር ተኮይን ዳ መማዕርኽ እንዴና ንእግዚአብሔር ክንሰምዖ ዝግባእና ኤቭሪ ዴይ እምበኣር እዚ ህይወትና ክኸውን ግባእ ኣሜን ዶ ስለዚ እምበኣር ማርያም እንታይ ኢላ በኣር ይኹነለይ ኢላ ኣምላኽ መስገን ታሪክ ንፈልጦ ኢና ኩላትና ኣብ ኤሊዛቤት ከይዳ እግዚአብሔር መረጋገፂ ሂብዋ ማክሰመስ ከመፃነና ኮይና ድማ እቲ ሓሳብ እግዚአብሔር ክፍፅም ሕጂ ኣብዚ ግዜ እዚ እንድሕር ዳሪና ጎይታ ኢየሱስ ክርስቶስ ክውለድ ከሎ ዝተፈጥረ ብዙሕ ነገር ኣሎ ሳብዛ ሰዓት እዚኣ ሰይጣን እምበኣር ረዩ ሙሉእ ዘመናት 4000 ዓመት ሙሉእ ተሰዊርዎ ዝነበረ መዓስያ ትመፅእ እዛ መዓት እዚኣ ኢሉ ይፅበ ነይሩ ሂ ኖውስ ያሸብሬስ ብለኩም ኣለኹ መዓስያ እዛ መዓት እዚኣ ትመፅእ እንዳበለሲ ይፅበያ ኣሎ ሕጂ ኢየሱስ ክርስቶስ ክውለድ ከሎ ልክዕ ምስ ተወለደ ኩላትና ከም ንፈልጦ እቲ ታሪክ ሄሮድስ እንታይ ገይሩ ትእዛዝ እንታይ ኣውፅዩ ኣሽኪዖሞ ምሽ ፅንፅንታ ሰሚዑ ፅንፅንታ ምስ ሰምዐ ፀላኢ ኦኬ እዛ ነገር እዚኣ ከመይ ገብራ ድቃሲ ኢኑ ሉቃስ 2:11 ማይ ጉድነስ ሽሙ ይባረኽ መልአክ እግዚአብሔር ከዓ ኣብ ጥቕኦም ደው በለ ክብሪ እግዚአብሔር ኣብ ዙርዮም ኣብረሀ ብዙሕ ብርሃን ከዓ ፈርሁ እቲ መልአክ ድማ እንሆ ሎሚ መድሓኒ ኣብ ዓዲ ዳዊት ተወሊድልኩም ስለ ዘሎ ንሱ ከዓ ክርስቶስ ጎይታ እዩ ንኩሉ ህዝቢ ዝኸውን ዓብይ ሓጎስ ኣበስረኩም ኣለኹ እሞ እንታይ ግበሩ ኣይትፍሩ ንመን ንኩሉ ሰብ እንታይ ዝኸውን ንኩሉ ሰብ ዝኸውን ሓጎስ እስክበሉ ሓጎስ ብስራት እስክበሉ ሓጎስ ብስራት ኣውጆስ በሉ ብስራት ሓጎስ ሓጎስ ናተዩ ብስራት ናተዩ ሓጎስ ናተዩ ኣሜን ኢሎም ስለዚህ እምበኣር ኣብዚ ህሞት እዚ እንታይ ገብሮም ኣሎ ማቲ ሄድኩም ኣብ ቤትልሄም ኣብ መብልዒ ማል እንታይ ኮይኑ ኣሎ
مدحاني تخوين لتوليدو نقول سب زخون حجوز حازة توليدو له نقول سب كابتي تشكي مودو أرعت زناقف مدحان تولي نقول سب نتي أب مجد سيول زولو نسيو قصو زوينش أفضلو حزبي زدحن مدحاني توليدكم إذن ناي حنكل ناي زمانات حنكل تكون ناي زمانات حنكل تاي نجي جاب أفت جاب زنبرو الجزيات منهم دمسي تنبيت يلا الأختي يلا قليل يلا زنبرو الجزية سألا أنت يزلل عد سألا إيه صاب قوي تزمت زنبرت أتاس أنت يزلل سألاي عد تقاطع تيري عد سلامي سلاحتك زيابير كابوش تتقبر له سرح الله أبيت زقوي تختعم شو مي بارخ سلازد ما تغيرون بار جزيه غيرو هيرودس انت غيرون بار مدحان خمس تولد انت غيرو سمعوا سلازن تايلو هو زن جزيه زين ابزاور حزيا ايه توليدو خوني لذا ابزا جزيه زي تولد زبله كله انت يخون من مقتال يزغلو رين بار نحنا نهندحن كندي يقولوا ميتهم نحنا نهندحن كندي يا سارارحه داي مسارحتات حليفو نحنا كندحن ولدو ملو نحلف سي كندي نجر تاي دي جبرك زيابير انت دي جبرك زيابير نعنا نخدحن اتقالنا تزرع بملائكه اندا تزربه امين بنبيات اندا تزرع تقالنا تزرع قال سغاندا لبسه كاب زمن بزمن بمستير مانياتو صلا انت يغبرالو يرلو بعامون فتينو غناخ እግዚአብሔር አምላክ ምኽሩን ሐሳቡን ክፍጽም ስለዘለዎ ዝገበረ ተገበረነቲ ህፃንታ ጎብረ ይካለን ሮቦ ይካለን አንስኻትኩም ናው ስለዝነብ አንስኻትኩም ናፍታሕቁፊ ስለዝነበርና አንስኻትኩም አብ ምኽሩን አመደሙ ስለዝነበርና ስለዚህ ልደት ኢየሱስ ክርስቶስን በአር ሓጎስ ንኹሉ ሰብ እዩ ስለዚህ ካብዚ ወፂና ንኹሉ ሰብ አምላክ ተመስገኑ ይኹን ሓጎስ ኮይኑ ብስራት ኮይኑ ብስራት የበስረካ ኣለኹ መድሓኒ ተወሊድልና እዩ አምላክ ተመስገኑ ይኹን ነቲ ጸላኢ ርእሱ ዝጭፍልቕ ነቲ ገዛኢ ርእሱ ዝጭፍልቕ ነቲ ዓማፅ ርእሱ ዝጭፍልቕ ነቲ ሰባት ብሕማም ዝወቅዕ ርእሱ ዝጭፍልቕ ነቲ ሰባት ብጉስቁልና ዝወቅዕ ርእሱ ዝጭፍልቕ መድሓኒ ተወሊዱ አምላክ ተመስገኑ ይኹን ስለዚ ድማ አምላክ ዝተባረከ ይኹን ጎይታ ኢየሱስ ክርስቶስ ኣብ ለምዕማል ክውለድ ነይርዎ ብሕቡእ ብምስጢር ክውለድ ነይርዎ ንኸይቅተል ንዕኑ ምቕታል መፃወድያ ድማ ሓሊፍ ድማ ናብ ግብፂ ክፀንሕ ነይርዎ እቲ ንዕኡ ዝደሊ መንግስቲ ክሳዕ ዝወደቃ ክፀንሕ ነይርዎ ንሱ ምስ ወደቃ ድማ ክምለስ ነይርዎ አምላክ ተመስገኑ ይኹን ክዓቢ ነይርዎ መታ ንሕና ክንውለድ ክስቀል ነይርዎ መታ ንሕና ክንውለድ ሕጂ ኣብዚ እምበኣር ልክዕ ጎይታ ክዓቢ ምስ ጀመረ እምበኣር ሓንቲ ነገር እዩ ዝገብር ነይሩ ሕጂ ዘመናት ቆፂርና ኣለና ምሽ ካብታ ኣዳምን ሂዋንን ዝወደቑላ ግዜ ክሳብ ጎይታ ኢየሱስ ክርስቶስ ዝመፀላ ግዜ ዘመናት ቆፂርና ኣለና ምሽ ኣብዚ ኩሉ ዘመን ሙሉእ እምበኣር ንእግዚአብሔር ከስምሮ ዝኽእል የለን ንእግዚአብሔር ከስምሮ ዝኽኣለ የለን ስለዚ ጎይታ ኢየሱስ ክርስቶስ እንታይ ኢሉ ኣነ ንሕጊ ክፍፅም እምበር ዝዕር ስለዚ ጎይታ እምበኣር እንታይ ዝገብር ዘሎ እቲ ንሕና ክንፍፅሞ ዘይከኣልና ኣብ 9 በፂሕና 10 ተውድቐና ዝነበረ ንዕኡ ክምልስ መፅኡ ኣብ 12 በፂሕና 13 ተውድቐና ዝነበረ ደንጋፅ ጎይታ ነዚ ዝርኢ ነይሩ ኣብ 5 በፂሕና 6 ምስጋር ሰኣና ደንጋፅ ጎይታ ነዚ ዝርኢ ነይሩ ስለዚ እምበኣር እንታይ ኢሉ ወደይ ሊኢኸሲ ነቲ ሕጊ ክፍፅሙ እየ ሽዑ ንሳቶም they don't have to do anymore ንዕኡ ክገብሩ ኢሎም ክቃለሱ የብሎምን مناتو تشو يس تخميز نبرة كهن تايز قبر نيرو تتمثال نقوي تسكتس كهن لولو ما عنديا تأجي فيلكا next week أما تخاها زين جرا تأج حنسابنا حوارون تبدم دبيلات هالزبلت دم هاللويا نزل عالم
كاهن دخوننا قويتا يسوس كريستوس تقليص هاليلويا نزل عالم مدحان زخوننا قويتا تقليص هاليلويا نزل عالم هاليلويا مسوخ النبر وسيدنا هاليلويا أبي يمانا بدما غميتنا هاليلويا مسودما نزل عالم كنبرنا هاليلويا صلاي حفير يا هاليلويا صلاي تواريد يا هاليلويا أبتحت قرنا رقيتنا هاليلويا أبتحت قرنا أرقيتنا هاليلويا تلزد ما تمن تعدامن هيوانن عدايلو تمنن عن قربيتن حجمو يلو حجمو ندق ايزرقبوم يلن يلو مجمرا اشك خانديخا حجمو ندق ايزركوم يلن تمنن عن قربيتن كل حيل صران كروقط سلطان هيبيوم الله هاليلويا تمن زبله عن قربيت زبله كل حيل صلا خترقط سلطان هيبك الله يلو قيتال امين زغود تسوتكم كو ها أكيد قتلكوني حج كل سلطان تباليسو نحمامنا دما مسكال تاي غبرو شنكورو لازم برحواتي سلطان تمليس امين حرنت تمليس امين هو الزلالم تمليس امين مدحان زلالم نخبينا امين نقول حزب زخون مدحان نقول حزب زخون حغوس نقول حزب زخون سلام قويتا اسكت السواليدي امين دو امين شو يبارخ لازم بقار لما انتي معلت حاجوس يا امين قويتا يسوس كريستوس تخافوا له واقع እግዚአብሔር አምላክ ወዱ በመልአክ ምኽሩን ሐሳቡን አባና ማዕረክ እንዲዓብ ምኻይኑ እንዝክረሉን እንረዳአሉን ልብና ከፊትና ድማ እግዚአብሔር ክብርን ህቦሉን መዓልቲዩ ጎኑ ድምባርም ባር እግዚአብሔር ከም ዝኻብ ገበረ ድማ ካብ ሕጅኒዮ ክእዘዘካይ ብትእዛዛትካ ክማላለስ ንጎሆ ቅድሚ ዝኾነ ነገር ምትንካፈይ በኹር ነገር የናዓኻ ክበካይ ዋይናኹም ንገብር በኹር ወዱ ስለስ بخور ود سوي الناسي بخور جزينا ما هبكن سن مخا نتقمنا نقول تسئل كاسي شو مجزيابير عبيا بيلكا متاخد سن نيلكا سمع سن نيلكا سمع بين كتاعتو بين أبي كتكيد كم زلك أبي كتكيد نمن كترخوا كم زلك عارف جزينا حدث تكست مقبر مع عرخندي يوت إذا خد قبل تخون كاجن نجزيابير كسم تبقى وجزار السنة نجار على الوديو هنا بجزيرة كن كارو كلنا يرجن نامن تكس دولا لك تجبر بريبل كان تجبرك يزاربك كل مستيراد ما ينجرك عم لحسن مسكين يخون أمين دو توعن ما ها ديت فلتوا عبين سور نجر ما عبين سور نجر جزيرة كنجركم تدليدو عبين سور نجر جزيابير كقولت لكم تدليلو مسمع تراي مزدراب تراي دكونه مسمع خان وسقلو امين دو ريوم الله جزيابير شم كاي بار خمس كنا قالو ما علتي بقى هي بقى قالو شم كاي بار خيلكا مخاد غولا يكونن ينان صن مبال عاد قداسيو زخا خن لامو منياتو ابا قعي دمصي سمعه ابا قعو دينا نحنا ابا قعو دينا مخاب حجنين يوم بار ازي امدبنا امين دو بقى بتصبح نقول تسئلنا نيشي تصلي مسب بقالاتنا يا بير خبينا نحليفنا بخور نجر يهبكال عتات يهبك هبكال لغسخا كبرلو يمسبلنا صنيلنا دم ودخا سمع امين دو هاليلويا كاف زمن كاف عامت انداسغاغركا ببزح محرت رسم برجرا زي كبر كاني لعلم برتحتي زي ورد كاني هي تمسكن يسوس امين هاليلويا مزمران ما خزمورنا مامليخنا هاليلويا دس اندابلنا فشخ اسكي غصكم سكرين اسك اسنانكم انا خاب زيد انكم ديغرا اسك اسنان فشخ اسكو بلو فشخ أتم كده فرينا أتم كده زل عالم فاترو زل عالم زنبر عيني أملاك يو أنا اللي زبل
ዓመታት ዘመናት ገና ከይተቖጽረም ካብ ዘለዓለም ኣምላኽ እግዚኣብሔር ኢኻ የለን ብቕድሜኻ የለን እውን ድሕሪኻ እግዚኣብሔር ኢኻ ኢየሱስ ክርስቶስ ግን ቀንዲስና ንእሽተይ ክንዝምራና ሃሌሉያ ኢየሱስ ዘለዓለም ፈጢሩ ዘለዓለም ዝነብር ኣየናይ ኣምላኽ እዩ ኣነ ኣለኹ ዝብል ዓመታት ዘመናት ገና ከይተቖጽረ ካብ ዘለዓለም ኣምላኽ እግዚኣብሔር ኢኻ የለን ብቕድሜኻ የለን እውን ድሕሪኻ እግዚኣብሔር ኢኻ ዘለዓለም ፈጢሩ ዘለዓለም ዝነብር ኣየናይ ኣምላኽ እዩ ኣነ ኣለኹ ዝብል ዓመታት ዘመናት ገና ከይተቖጽረ ካብ ዘለዓለም ኣምላኽ እግዚኣብሔር ኢኻ የለን ብቕድሜኻ የለን እውን ድሕሪኻ እግዚኣብሔር ኢኻ ሃሌሉያ ካብ ዘመን ዘመን ካብ ዓመት ዓመት እናሰጋገርካ ብብዙሕ ምሕረት ርእሲ እምበር ጭራ ዘይገበርካኒ ላዕሊ እምበር ታሕቲ ዘውረድካኒ ተመስገን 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 ኢየሱስ ተመስገን ተባረክ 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 ኢየሱስ ተባረክ ሃሌሉያ ኢየሱስ ሃሌሉያ ሃሌሉያ ኦ ኢየሱስ ካብ ዘመን ዘመን ካብ ዓመት ዓመት እናሰጋገርካ ብብዙሕ ምሕረት ርእሲ እምበር ጭራ ዘይገበርካኒ ላዕሊ እምበር ታሕቲ ዘውረድካኒ ተባረክ ተባረክ ተመስገን ተመስገን ሃሌሉያ ካብ ዘመን ዘመን እስከ ብሓንሳብ ካብ ዘመን ዘመን ካብ ዓመት ዓመት እናሰጋግርካ
እግዚአብሔር ይመስገን ሃሌሉያ ዘለዓለም ፈጢሩ ዘለዓለም ዝነብር ዓይናይ ኣምላኽ እዩ ኣነ ኣለኹ ዝብል ዓመታት ዘመናት ገና ከይተቖፀረ ካብ ዘለዓለም ኣምላኽ እግዚአብሔር ኢኻ የለን ብቕድሚኻ የለን እውን ድሕሪኻ እግዚአብሔር ኢኻ ዘለዓለም ፈጢሩ ዘለዓለም ዝነብር ዓይናይ ኣምላኽ እዩ ኣነ ኣለኹ ዝብል ዓመታት ዘመናት ገና ከይተቖፀረ ካብ ዘለዓለም ኣምላኽ እግዚአብሔር ኢኻ የለን ብቕድሚኻ የለን ብድሕሪኻ እግዚአብሔር ኢኻ نفاسات عبلع لي معبلات لعلى البحري عنه كمين قدي عبلع لي نفاسات عبلع لي معبلات لعلى البحري عنه كمين قدي شاوير أملاك عبيغا شاوير أملاك عبيغ شاوير أملاك توي تعبيها هنقل هنقلتي كم كله كنتاتي كم كله تعبي كم توي تعبيها هنقل هنقلتي كم كله كنتاتي كم كله تعبي أمونكو أمالختي يسوس نقوسيها قويتا هلو قويتوت جزاء بينها كيبلكوخا كبوريها كم كدم كبور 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 كبر كيبلكوخا كبوريها كم كدم كبوريها نجس كيبلكوخا نجوسيها كم كدم كنجوس نجوس نجوس نجس كيبلكوخا نجوسيها كم كدم كبر كيبلكوخا سكم كبر كيبلكوخا كبوريها كم كدم كبور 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 كبر كيبلكوخا كبوريها كم كدم كبور نجس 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 كيبلكوخا نجوسيها كم كدم كنجوس نجوس نجوس نجس كيبلكوخا نجوسيها كم كدم كنجوس ስለዚህ እግዚአብሔር አምላክ እግዚአብሔር አምላክ አቢኻ እግዚአብሔር አምላክ አቢኻ እግዚአብሔር አምላክ አቢኻ እግዚአብሔር አምላክ አቢኻ ከም ሕቶይ ተዓቢኻ ህንቅል ህንቅሊተይ ካብ ኩሉ ኩነታት ካብ ኩሉ ትዓቢ ካብ ሕቶይ ተዓቢኻ ህንቅል ህንቅሊተይ ካብ ኩሉ ኩነታት ካብ ኩሉ ትዓቢ ጎይታ ኩሉ ጎይቶት ገዛእ በይንኻ ንገስ ከይበልኩኻ ንጉስኻ ከም ቀደምካ ንጉስ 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 ንገስ ከይበልኩኻ ንጉስኻ ከም ቀደምካ ንጉስኻ ክበር ከይበልኩኻ ክቡርኻ ከም ቀደምካ ክቡር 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 ክበር ከይበልኩኻ ክቡርኻ ከም ቀደምካ ሃሌሉያ ኦ ኢየሱስ ስምካ ይባረክ ኦ ኢየሱስ
أسرار حافلوي فلوي أسرار حافلوي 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 سلدي يلن كما خازبل أملاك يلن كما خازبل نغوس يلن كما خازبل حيان يلن كما خازبل ستون سلدي يلن مسكين يلن وين يلن كما حزبل حيال يلن كما حزبل يلن كما حزبل يلن كما حزبل تبولي خادك صلاة بلوم عبيد أسرارها عبيد أسرارها زي كمنا يسفلوا يقعد بخام عبيد أسرارها عبيد من يبصحوا يا يدخام عبيد أسرارها عبيد أسرارها عبيد أسرارها عبيد أسرارها عبيد أسرارها عبيد أسرارها فلوي فلوي أسرارها فلوي أسرارها فلوي فلوي أسرارها اسك أسرارها بحنسم أسرارها فلوي فلوي أسرارها فلوي أسرار حافلوي يلوي أسرار حافلوي يلن كما خازبل أملاك يلن كما خازبل يلن كما خازبل عيال يلن كما خازبل ستون نسانا لاكبر مكنيات علي بزو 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 مكنيات علي للنسانا لاكبر مكنيات علي بزو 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 مكنيات علي مسكنا لانتنا لانتنا سكنت لانتنا يارك اللي بزور يتا يارك اللي بزور يتا يارك اللي بزور يتا يارك اللي بزور يتا يارك اللي بزور للنساء لاكبر مكنيات علي بزو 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 مكنيات علي للنساء
ብዙ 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 ምክንያት አለ ምስጋና ላንተ እልልታ ላንተ አምልኮ ላንተ ቅዳሴ ላንተ ያረክልኝ ብዙ ነው ያረክልኝ ብዙ ተሰብሁ ወዘግርም ግብሪ ምግባር ልማድካ አነ ዘይተሰብሁ ወዘግርም ግብሪ እስከ አነ በሉ አነ ዘይተሰብሁ ወዘግርም ግብሪ ምግባር ልማድካ አነ ዘይተሰብሁ ወዘግርም ግብሪ ምግባር ልማድካ ሓድሽ ነገር ምግባር ልማድካ ዝኾነ ልማድካ ዝኾነ ዘይተለምዐ ምግባር ልማድካ ዝኾነ ዘይከኣል ምግባር ልማድካ ዝኾነ ዓይኒ ዘይረኣየቶ እዝኒ ዘይሰምዓቶ ኣብ ልቢ ዘይተሓስበ እዩ ዘሎና ዓለም ዓይኒ ዘይረኣየቶ እዝኒ ዘይሰምዓቶ ኣብ ልቢ ዘይተሓስበ እስከ ዓይኒ ዘይረኣየቶም ዓይኒ ዘይረኣየቶም እዝኒ ዘይሰምዓቶም ኣብ ልቢ ዘይተሓስብ እዩ ዘሎና ዓይኒ ዘይረኣየቶም እዝኒ ዘይሰምዓቶም ኣብ ልቢ ዘይተሓስብ እዩ ዘሎና ልነሳና ልሰም ላክብር ምክንያት አለ ብዙ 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 ምክንያት አለኝ ልነሳና ልነሳ ላክብር ምክንያት አለ ብዙ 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 ኢየሱስ ሃሌሉያ ኢየሱስ ለመሆን ስሙ ኃይል አለው ጽዋዬ ክደጋግሞ ኢየሱስ ለመሆን ስሙ ኃይል አለው ጽዋዬ ክጽዋዬ ክደጋግሞ እስኪ ኢየሱስ ለመሆን ስሙ ኃይል አለው ጽዋዬ ክጽዋዬ ክደጋግሞ ጽዋዬ ክጽዋዬ ክደጋግሞ ክጽዋዬ ክደጋግሞ ክጽዋዬ ክደጋግሞ ክጽዋዬ ክደጋግሞ ስሙ ክጽዋዬ ስሙ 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 ክደጋግሞ ፍሎይ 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 አሰራርሓኻ ፍሎይ ፍሎይ አሰራርሓኻ ፍሎይ ፍሎይ አሰራርሓኻ ፍሎይ ፍሎይ አሰራርሓኻ ፍሎይ ኢየሱስ ክርስቶስ ጎይታ እዩ እግዚአብሔር አምላክ ይመስገን ኣብ ሕብረተሰብና ካብ ዘሎ ካልቸር ጓል ክትውለድ ከላሽ ሰለስተ ይዕልልምሽ ወዲ ክውለድ ከላ ዋላ ኣብ አንድ የመደል የማ ታጓል ወድኻ 7 ገይሮማ
هجها شوعتن كلتا سلسل يبلكم جن دون زبلا الالتان طاعت النجزابير هاليلويا هاليلويا كبرنا بيتك هاليلويا زيازة حسكم حسب حسب كنبلا نحن أوجينا آمين ده هاليلويا أطلعوا النجوه سهلها ليتون امنت كاموراي عسرت أوتار بزلوا بجنا بجيران بموقع مسنقون نجزيابير ممسجان نسم كام زمار سنايو معاس نجوه آمين دو أبوهري نجوه نجرنا معاس مشيت كندك اسكالنا هاليلويا شو مي بارخ قصينا بدحريو سلازيتهم بمنفس أملاخ زمرحو لساتهم ولد أملاخهم وتم بمنفس أملاخ زمرحو لساتهم ولد أملاخهم أنا بمنفس أملاخ زمرح ولد أملاخي أنا بمنفس أملاخ زمرح ولد أملاخي كابتب عالم زلو تمسايد الله يا عبي كابتب عالم زلو تمسايد الله يا عبي تم بيت እግዚአብሔር ተተخلو አባጸድ አምላኽና ይልምዑ እግዚአብሔር ብርሃነይ ምድሓነይን ኃይል ህይወተይን እዩ ንሳቶም ውሉድ አምላኽ እዮም መንፈስ ቅዱስ ዝምርሑ ውሉድ አምላኽ እዩ መንፈስ ቅዱስ ዝምራሕ ውሉድ አምላኽ እዩ أنا زحسبلكم حساب زلخو حساب فولتة ما فتسمتان تسفان كهبوكم سي حساب دحان مبر ناي كفا يكونني بالإجزابير آمين وتوم الإجزابير زتصبوا يقنا حيلهم يحدث كم نسري بخنا في ديبو يقوي ما يحللون يهودو ما يدخمون نعين موغا استسرحات ورايك تأكمنيو نعين مدخام استسرحات ورايك تأكمنيو نعين محمام استسرحات ورايك تأكمنيو نعي تسفان مغراز استسرحات ورايك تأكمنيو نعي تراسب نمقبار استسرحات ورايك تأكمنيو نعي زيت اللي زين بب نمجوا استسرحات ورا يتكمنيو هاليلويا يسوع سابل بنا توليديو يسوع سابل بنا توليديو يسوع كأبنا برتو عمر دخوم يكونن هاليلويا شمي بارخ حدش عمد بحدش منفس هاليلويا بحدش مولاد هاليلويا بحدش كبري هاليلويا بحدش مسجار هاليلويا فقارك جابر زفت عمل الزمانيو حسابك جابر زفت عمل الزمانيو جابر أبي ودنا تزارب وكل زفت عمل الزمانيو دقت علاتنا نورسل الزمانيو هاليلويا شمي بارخ متاهم بيسوع شمي بارخ بهندا بلكم تمالالسو